سلام كبرات تهاتلتيه بين تفيه نلو محمو سلاسان حدن تحساس تدالوه اللي تاو الزينات تحيزلكم متسلخوه بقدام النت هارست زينا بإيطاليا بمربحات آلة تفلت إثيوبيا والسدتنيا تقتلات رخيبة دارفور زركب حيلي عقاب سلام لوقتو زازيمو تاريخ أمريكا اتي حدقنيا قتالي كم زموته تقليتو نمنجستي يمن زحزت نفاريتها بمعرفو نفرتي كتم عدن زأتو تلوان حيال نتاقو خمزقات أمتفليتو روسيا لعلي إسرا شحامتات زقبره زي فرسا عسكرين حريش ترخيبو زبلن كال انزد هس الزيناتات حيزلكم متسلخو سناينا يمكتال قزين لا تمنخو أبزا چانال دمه ناي وطرو تخطاتلت نختكونو سابسكرايب كتقبرو بخبري عدمكم إيطاليا بمربحات آلة تفلت إثيوبيا والسدتنيا تقتلات رخيبة سراحتنيا هزباوي ديبلوماسيتي امباسي زخون هاتو دسالي مكونن كم زبلو تتغبار مستفصمه بوليس بزغبرو مصراح مساته قصيرو زسرح زنبره طرطور سدتنيا اتقتلت مفصامو امينو اتياب كتما روما زركب امباسي ኢትዮጵያ ብለል ታፍልት ኢትዮጵያ ወትስደተኛ በዝበጽሕ ጉዳት ሓዘኑ ኣብ ፌስቡክ ገጹ ገሊጹ ይርከብ አተገበን ጉቡ ምጽራይ ክግበረሉ ተቅትለት ዝፈጸመ ኣብ ሕጊ ቀሪቡ ፍርድ ክረክብን ከምኡ ድማ ተስተረኸበ ውጽኢት ንህዝቢ ኣብ እዋኑ ዕላውን ምግባር ምስቲ ሚኒስተር ጉዳይ ወጻኢ ኢጣልያ ኮይኑ ከም ዝሰርሑን ቃላትዩ ሞስናይታን ኢትዮጵያውያን ኮነን ካልኦት አፍሪካውያን ስደተኛታት ብምሕላቅ ትፍለጥ አጊቱ ኣብ ልዕሊቶም ስደተኛታት ጥራይ ዘይኮነ ሳብ ልዕሊ ህዝቢ ጥልያኑን ከቢድ ስድባደ ከም ዝፈጠረ እቲ ዲፕሎማሰኛ ተዛሪቡ ፖሊስ ከም ዝበሎ አጊቱ ጉዴታ ኣብ ከተማ ትሬንቶ ፉሉይ ስሙ ፍራሲንጎ ኣብ ዝተባሃለ ከባቢ ኣብ ዝርከብ መንበር ገዛ ኣብ ርእሳ ጉድኣት በፂሕዋ ሜታያ ተረኺባ እቲ ጉዳይ ኣብ ምጽራይ ከም ዝርከብ ዝገለጸ ፖሊስ ተቀትለት ብማርቴሎ ዝተፈጸመ ገበን ከይኮነ ኣይተርፍን ኢሉ ቅድሚ 10 ዓመት ናብ ኢጣልያ ዝኣቶ ታጊቱ ጉዴታ ሃብታና ዓመታት ዝነበረትላ እንባታት ዝበዝሓን ምስ ጀርመን እትዳወብን ዞባ ትሬንቶ ኣብ ዓለይት መሰረት ዝገብሩ መጥቃዕታት የጋጥምዋ ከም ዝነበሩ ንፖሊስ ኣፍሊጣ ነይራ ተባሂሉ ገሊኦም ካብ ሕብሪ ቆርበታ ተበጊሶም ክፍእቲ ጸላም እንዳበሉ ይጽርፉን ነይሮም እቲ ዝነበረሉ ዓደይ ከም ዘይኮኑን ይነግሩ ነይሮም ብምባል ብግልጽ ዘጓነፋ ዝነበሩ ዓለይታዊ መጥቃዕታት ተቃልዕ እንተኾነ ላ ሪፐብሊክ ዝተባሃለ ጋዜጣ ከም ጸብጸወ ፖሊስ ትገበን ምዝምልከታ ኣብ ሓደ ጸሊም አፍሪካዊ ጥራዩ አተኪሩ እቲ ምሳስ ሰርሕ ዝነበረ ጥርጡር ስደተኛ መንእሰይ ካብቶም ቅድመ ሕጂ ዘፈራረሑ ዝነበሩ ሰባት ከም ዘይኮነ እንተኾነ ምስ ገንዘብ ተዛሚዱ ዘይምርዳእ ክነብሮም ከም ዝኽእል እዩ ዝግመት ዘሎ ፕሬዝዳንት ታግዛት ኡጎ ሮሲ ኣብ ልዕሊቲ አጊቱ ዘጓነፈ ዝነበረ ዓሌታዊነት ተቃዋሚኡ ኣብ ጎና ተጠው ኢሉ ከም ዝነበሮን ተጸልጺቡ አጊቱ ስደተኛ ኮይና አውሽቲ ግዛአትና እንስሳታት ኣብ ምርባህ ምንጣፋ ተቀባልነት ንጋሻ ደጋፊትን ህዝቢ ትሬንቶ እዩ ዘመላኽት እውን ኢሉ ነይሩም ነሳብቲ ትነብሩሉ ከባቢ ኣብ ምቕሃም ዝነበሩ ዓሌት አጣል እናራብሕት ካብ ጸባን ዝተፈላልዩ ዓይነታት ውጽኢታት ብምፍራይ ተፈላጥነት ሃትሪፋ ነይራ ኣብ አዲስ አበባ ተወሊዳ ዛዕቤት አጊቱ ጉደታ ንስደት ዝተቃልዐት ዓበይቲ ኩባንያታት ኣብ ኢትዮጵያ ዘካይድዎም ዝነበሩ ውራ መሬት ተኣሳሲሩ ብዝወሃቡ ርእይቶታት ናይ ቅትለት ምፍራሕ ይበጽሓ ስለ ዝነበረ እዩ ተባሂሉ አጊቱ ቅድሚ 10 ዓመት ካብ መንግስቲ ዝበጽሓ ዝነበረ ጽዕንቶ ፍሪሓ በምህዳም ኣብ ጥልያን ምስኣተወት ምስ ስደተኛ መንበር ፍቃድ ረኺባ ኣብ ፍርያት ጸባ ተዋፊራ ዕውቲ ብምዃን ንካሎት ኢትዮጵያውያን ኣብነት ኮይና ነይራ ኣብ ዳርፉር ዝርከብ ሓይሊ ዓቃብ ሰላም ልኡኽትኡ ዛዚሙ ውድብ ሕብራት መንግስታትን ሕብረት አፍሪካ በጥምረት ኣብ ሱዳን ዳርፉር ዘዋፈሩ ሓይሊ ዓቃብ ሰላም ልኡኽትኡ ምዝዛሙ ተገሊጹ እቲ ሓይሊ ዓቃብ ሰላም ዩናሚድ ትማሊ ኣብ ዘውፅኦ መግለጺ መንግስቲ ሱዳን ጸጥታን ድሕንነትን ንምሕላው ሓላፍነት ክወስድ እዩ ኢሉ ኣብ ዝሓለፈ ሰሙን 15 ኣባላት ዝሓዘ ሓይሊ ዓቃብ ሰላም ቤት ምኽሪ ጸጥታ ልኡኽትኡ ንኸበቅዕ ብምሉእ ድምጺ ወሲኑ ነይሩ ነዚ ስዒቦቶም ዓቀብቲ ሰላም በብውሕሉ ይወፁ ከም ዘለዉ ክንገልጽ እንከሎ ኣብ ወርሒ ሰነ ድማ ጠቕሊሉ ከም ዝወፅእ ተሓቢሩ ኣብ ዳርፉር ዝተዋፈረ ሓይሊ ዓቃብ ሰላም ውድብ ሕብራት መንግስታት ዩናሚድ ካብ 2007 ጀሚሩ ን13 ዓመታት ልኡኽትኡ እናፈጸመ ጸኒሑ እዩ ብኻልእ መዳይ ድማ እቲ ዓቃብ ሰላም ኣብ ዝነበሮም ከባቢታት ዝነበሩ ብኣሽሓት ዝቑጸሩ ተመዛበልቲ ምዝዛም ልኡኽቶ ዩናሚድ ስዒቡ ንተቃውሞ ናብ ኣደባባይ ከም ዝወፁ ተሓቢሩ ኣብ ታሪኽ ኣሜሪካ እቲ ሓደገኛ ቀታሊ ከም ዝሞተ ተገሊጹ
ሳሙኤል ሊትል ትማሊ ረቡዕ ኣብ ግዛት ካሊፎርኒያ ኣብ ዝርከብ ሆስፒታል ከም ዝሞተ ተገሊጹ ንሱ በቕትለት 3 ደቂ ኣንስትዮ ኣብ 2012 ንሕልፈት ንኽእሰር ተፈሪዱ ኣብ ማእሰርቲ እዩ ነይሩ ብመሰረት ፌደራላዊ ቤት ጽሕፈት መርመራ ኣሜሪካ ሳሙኤል ሊትል ካብ 1970 ክሳብ 2005 ልዕሊ 93 ደቂ ኣንስትዮ ከም ዝቐተለ ኣረጋጊጹ መብዛሕትአን ግዳያት ሳሙኤል ካብ ማሕበረሰብ ዝተገለላን ጸለምቲ ደቂ ኣንስትዮ ኮነን ኣብ ናይ ምንዝርና ስራሕ ዝዋፈራን ቦልፊ ሓሺሽ ተጸምዳን ከም ዝነበራ ይግለጽ ሳሙኤል ተዋሳጣይ ብምንባሩ ንግዳያቱ ቅድሚ ብገበን ምሕናቑ ብማህረምቲ ሃልዋተን ከም ዝስሕታ ይገብረን ምንባሩን መርመርቲ ይሕብሩ ገለ ካብተን ዝሞታ ብኣባላት ፌደራላዊ ቤት ጽሕፈት መርመራ FBI ክሳብ ሎሚ ብግቡእ መርመራ ከይተገበረለን ከም ዝጽንሓ ይግለጽ ናይ ገሊአን ሬሳታቱን ክሳብ ሕጂ ከም ዘይተረኸበ እቲ ትካል ይሕብር ዝሓለፈ ዓመት እቲ ቤት ጽሕፈት ኣብ ዘውፅኦ መግለጺ እቲ ብሳሙኤል ዝተዋህበ ምስክርነት ሓቅነት ከም ዘለዎ ሓቢሩ ነይሩ ሳሙኤል ኣብ 2012 ሓሽሻ ዘዋዊርካ ተባሂሉ ኣብ ከተማ ኬንታኪ ተታሒዙ ናይ DNA መርመራ ምስተገበረ ድማ ካብ 1987 ክሳብ 1989 ኣብ ከተማ ሎስ አንጀለስ ዝተፈጸሙ ዘይተፈትሑ ቅትለታት ሰባት ኢድ ከም ዝነበሩ ተረጋጊጹ ሳሙኤል ግን ነቲ ክሲ ነጽይዎ እዩ እንተኾነ ሰለስተ ተኻተልቲ ውሳነታት ማእሰርቲ ንሕልፈት ተፈሪድዎ ንመንግስቲ የመን ዝሓዘት ነፋሪት ኣብ ማዕረፎ ነፈርቲ ከተማ ዓደን ኣብ ዝኣተወትሉ እዋን ሓያል ነታጉ ኣጋጢሙ በቲ ነታጉ ብውሕዱ 5 ሰባት ከም ዝተቃተሉን ብዓሰርታት ዝቆጸሩ ከም ዝቆሰሉን ምንጭታት ጸጥታ አገልግሎት ዜና ንሮይተርስ ሓቢሮም እቶም ካብ ሱዑድ ዓረብ ዝኣተው ቀዳማይ ሚኒስተር ማዒን ዓብደል ማሊኪን ኣባላት ካቢኔኡን ግን ብዘይ ጉዳት ካብቲ ማዕረፎ ነፈርቲ ወጽዮም ናብ ፕሬዝዳንታዊ ቤተ መንግስቲ ኣትዮም ኣለው እቲ ዘጋጠመ ምፍንጃር ብዕጡቃት ሑቲ ዝተፈጸመ ናይ ፍርሓት ሽበራዊ መጥቃዕቲ ምዃኑ ሚኒስተር ዜና ተዛሪቡ እቲ በቀዳማይ ሚኒስተር ዝምራሕ ሓድሽ ካቢኔ ነቲ ኣብ መንጎ ደገፍቲ ፕሬዝዳንት ዓብደረቦ ማንሱር ሓዲን ደቡባዊ መሰጋገሪ ቤት ምኽሪ ተባሂሉ ዝጽዋዕ ምትእኻብ ተነጸልቲ ደቡብ የማናውያን ተፈጢሩ ጸንሐ ፍልይ ንምሕዋይ ዝቆመ እዩ ክልቲኦም ወገናት ኣብቲ አንጻርቶም ንርእሰ ከተማ ሰንዓ ተቆጻጺሮም ዝርከቡ ዕጡቃት ሑቲ ዝካየድ ቃልሲ ምሕዝነት ዘለዎም እኳ እንተኾኑ ንሓድሕዶም ክጋጨው ምጽንሖም ይፍለጥ እቲ ብዙሓት ሃገራት ኢደን ዘእትዋሉ ኩናት የመን ኣብዚ እዋን ኣብ ዓለም እቲ ዝኸፈ ሰብኣዊ ቅልውላው ዘስዓበ ምዃኑ ይፍለጥ ብዓሰርታታት ብኣሽሓት ዝቆጸሩ ሰባት ተቐቲሎምን ቆሲሎምን ብሚልዮናት ዝቆጸሩ ህዝብታ ሃገር ድማ ንሕሰምን ጥሜትን ተቓሊዑ ኣብ 2011 ብቐውዒ ሰውራ ዝፍለጥ ህዝባዊ ኣብያ እቲ ንነዊሕ እዋን ኣብ ስልጣን ጸንሐ علي عبد الله صالح سلطانو عبدو ربو منصور امرخاب بزغاطم ودقت بوليتيكاوي مسغار زسعبه زي مرغا نيمن نابكونات اتحلوايو عبدو ربو منصور حدي عبدو كفالت هاجر زنقساقس القاعده زوردو متقعتن بلشونان سنت سرحان حصرت مغبن اتا هاجر نمقلاح صاري غيرو نزحلفو 10 عامات انصار منغستي علي عبد الله صالح كايد صنحه منقساقس حوتي نتي زنبر دخمت منغستي تدقيمه وسنتي زوباتات حيزو ام مسكرم 2014 كاه منقدتات بمعطاو نرئسه كتما يمن سنه دما تقواصيرو اب طر 2015 كاه ني مينستري حادين كابيني مينستراتون اسرات غزا غيروم دحر ورخ خا بريزيدنت هادي نابدو باويت كتما دوب عدن هاديمو حوتين امنات حيلታት ጸጥታ علي عبد الله صالحነት ሃገር ሙሉ ንሙሉ ምቁጻር ንሓዲ ሃገር ለغيو ከምዝወጽህ ገይሮሞ ኣብ 2015 ሱዑድ ዓረብ ተመርሑ ልፍንታዊ ኪዳን ንፕሬዝዳንት ዓብዱ ረቦ መንሱር ሃዲ ንምምላስን ብኢራን ይድገፉዮም ንዝብሎ ሚሊሻ ሆቲን ንምድኻ መጥቃዕቲ ነፈርቲ ከፊቶም እዚ ልፍንታዊ ኪዳን ካብ ሃገራት ኣሜሪካ ብሪጣንያን ፈረንሳይን ንዋታዊ ሓገዝን ስላያዊ ሓበሬታን ይረክብ ምንባሩ ይግለጽ ኣብ ሩስያ ልዕሊ 20 ዓመታት ዝገበረ ዘይፈረሰ አስክሬን ሓሪሽ ተረኺቡ እቲ ሓሪሽ ሙሉእ ክፋል አካላቱ ከይፈረሰ ብምርካቡ ሓደ ፍሉይ ነገር ኮይኑ ተመዝጊቡ ይርከብ እቶም ተመራመርቲ ነቲ አስክሬን ናይ ተሓሪሽ ኣብ ዝመጽእ ዘሎ ወርሒ ተወሳኺ ምርመራ ንኽገብርሉ ናብ ቤት ፈተነ ክወስድዎ እዮም ተመራመርቲ ነቲ አስክሬን ኣብ ዝመጽእ ወርሒ ክወስዶ ዝተገደደሉ ቀንዲ ምኽንያት እቲ አስክሬን ዝተረኸበሉ ቦታ ንመካይን ዘእቱ መንገዲ ስለ ዘይብሉ ኣብዚ ዝመጽእ ወርሒ ሓደ ናብቲ አስክሬን ዝተረኸበሉ ቦታ ነቲ በረድ ጸሪጎም ጽርግያ ክሰርሑ ብምውጣኖም እዩ ኣብ ዘመነ ፕላይስቴንሲን ጂኦሎጂካዊ ወቅቲ ቅድሚ 20,000 ዓመታት ከሳብ 50,000 ዓመታት ዝነበረ እዩ ተባሂሉ ተገሚቱ ይርከብ ቫለሪ ፕሎንቲኮቭ ሓደ ካብቶም ነቲ አስክሬን አፈናዊ ምርመራ ዝገብሩሉ ዘለዎ ኮይኑ ንማዕከናት ዜና ሩስያ ብዝሃቦ ሓበሬታ እቲ ሓሪሽ ክሞትን ከሎ ወዲ 3 ክሳብ 4 ዓመት ከም ዝነበረን ኣብ ማይ ጥሒሉ ሞይቱ ክኸውን ከም ዝኽእል ገሊጹ ኣካል ናይ ሩስያ ዝኾነ ምብራቃዊ ክፋል ሳይበርያ ኣብ ዘበነ በረድ ከም ዝነበረ ዝተገመተ ጸምሪ ዘለዎ አስክሬን ናይ ሓሪሽ ከም ዝተረኸበውን ተመራ
ተመራመርቲ ገሊጾም እቲ ሓሪሽ ክፋል ውሽጣዊ ማዕናጡ ፍረ ነብሱን ከይፈረሰ ከም ዝጸንሐውን ቫላሪ ፕሎንቲኮቭ ኣመልኪቱ ቫላሪ ፕሎንቲኮቭ ብምስዓብ ዋላ ተቐልጢፉ ዝምሽምሽ ኣብ ኣፍንጭኡ ዝርከብ ቀርኑ ከይተረፈ ከይመሽመሸ ይጸኒሑ እዚ ኸኣ ሳሕቲ ዘጋጥም ርኽበት ኢሉ እቲ ኣስክሬን ናይ ሓሪሽ መጀመርታ ወርሒ ንሓሰዩ በቶም ኣብ ገማግም ፈለግ ቲሬክቲ ኣካህ ዝነብሩ ህዝቢ ኣብቲ ከባቢ ኣብ 2014 ስጋብ 34,000 ዓመታት ዝነበረ ኣስክሬን ናይ ሓደ ጸምሪ ዘለዎ ውላድ ሓሪሽ ተረኺቡ ከም ዝነበረ ይዝከር ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጸናሕኩም ብልቢ ነመስግን ሰናይ ንዓኹም